ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ብሰራዊት ፋሽስቲ ኣብይን ተስፋሕፋሕቲ ሓይሊ ክልል ኣምሓራን ኣብ ልዕሊ ህዝቢ ትግራይ ዝፍጸም ዝነበረ ግፍዕታት ኣብቂዑ፣ ዳግም ተወሊድና ጸሓይ በሪቑ ክብሉ ዘዘራረብናዮም ነበርቲ ወረዳ ራያ ዓዘቦ ተዛሪቦም። እቶም ነበርቲ ንሓየት ሰራዊት ትግራይ ዘለዎም ኣድናቖት እውን ገሊጾም እዮም። ወኪልና ተወልደ ብርሃን ሰለሞን ካብ ከተማ መኾኒ ተወሳኺ ሓበሬታ ከም ዝስዕብ ከቕርበልና እዩ። ባዕዳዊ ወራሪ መንግስቲ ውልቀ መላኺ ኢሳያስ ኣፈወርቅን ፋሽስት ኣብይን ህዝቢ ትግራይ ካብ ምድረ ገጽ ንምጥፋእ ዘይፈንቀልዎን ዘይፈሓስዎን ውዲት ኣይነበረን። ይኹን ደኣ እምበር ብውሕሉል መራሕቲ ህዝቢ ትግራይን ፍሉይ ስርሒት ሰራዊት ትግራይን ኣብ ነፍሲ ወከፍ ህዝቢ ትግራይ ፋና ክውልዕ ጀሚሩ ኣሎ። ስለ ዝኾነ ድማ ንዝለዓለ ጸብለልታን መስተንክራዊ ዓወትን ሰራዊት ትግራይ ዘለዎም ናእዳን ኣድናቖትን ዝለዓለ ምዃኑ ድምፂ ወያነ ትግራይ ዘዘራረቦም ነበርቲ ወረዳ ራያ ዓዘቦ ገሊጾም። ካብዚማ መንእሰይ ኣሳቒዩ ነይሮም፣ ህዝቢ ኣሳቒዩ ነይሮም። ካብዞም ፋሽስት ኣብይ ንላዕሊ ናብ ውሽጥና ባንዳታት ህዝቢ ኣጋፍዑ፣ መንእሰይ ወስዱ። ንዓይ ወደይ 3 ሰዓት 10 ካብ ገዛ ኣምፅኦም፣ ናብ ኩሽና ወታደር ኮይኑ ወሲዶም። ናብ ኩሽናና ወታደር ተሳቀሙ፣ ጁንታ ተሳቀሙ ኢኻ። ንሳ ኢኻ፣ ወያነ መሪሕካ ኢኻ። ሽዱሽተ ኮይኖም ጠፍጢፎም ኣስናኑ፣ ሓንቲ ውግእቲ፣ ጎኑ፣ ኮፍ ኣቢሎሞ። ስለዚ ዓብዪ ግፍዒ ይገብሩ ነይሮም። ስለዚ እዚ ፋሽስት እዚ ጠፊኡ፣ ደቂ ሓንቲ ዝመረፅናዮ ኣካል ብምምፅኡና፣ ጀነዳልና ሓጎስ ኣቢልና ኢና። ሓቂ ናብ ገጽና ከምዚ ሽግር ኣይስምዐና ነይሩ ብዝሓለፈ ኩነታት። ሕዚ ግን ብጣዕሚ ደስ ዝብል ጅግና መከላከያ ትግራይ ብጣዕሚ መንእሰይ ይኹን፣ ኣብ ማዕርግ ዝኒሆ ሰብ ይኹን ኣብ ብጣዕሚ ደስ ዝብል ስራሕ፣ ጅግንነት ኣርግና። ንሕና ግን ብጣዕሚ ዝሓለፈ ኩነታት ዝሓለፈ፣ ሓቲካ ሃገር ዝዓነያ ግን ብጣዕሚ ኢና። ስለዚ ደስ ዝብል ናይ ትግራይ ሞገስ ኢልካ ዝግለጽ ብጣዕሚ ዝግለጽ ነይራ እዩ። ከም ርእይቶ እቶም ነበርቲ፣ ኣብ ዓድና ብተስፋሕፋሕቲ ሓይልታት ትምክሕቲ ገዛእቲ ኣምሓራን ሰራዊት ፋሽስት ኣብይን ተገፊዕናን ተጨቁናን መለለዪ መንነትና ተቐይሩ ብኣምሓሩ ክንግዛእ ላዕልን ታሕትን ይብሉ ከም ዝነበሩ ድሕሪ ምሕባር፣ ሕዚ ግን ብጅግና ሰራዊት ትግራይ ዝነበረ ግፍዕታት ኣብቂዑ ዳግም ተወሊድና ጸሓይ በሪቑልና ክብሉ ተዛሪቦም። ምኽንያቱ ፋሽስት ዝበላ ክንቀሳቐስ ኣይትኽእል እዩ፣ ብነፃነት ክተውቅዕ ኣይትኽእል እዩ፣ ክትዛረብ ኣይትኽእል እዩ። ኣብዚ ግን እቲ ዲሞክራሲ ዝኾነ ውድብ መፂኡ ኣብ ከባቢና ብምግራይና ካብ ጸልማት ወፂና ኣብ ብርሃን ዳግም ተወሊድና ኢና። ኣብ ንሳቶም ዝበልዎ ጸልማት እንተዘይኮነ ብርሃን እዩ፣ ናብ ብርሃን ብርሃን በሪሁልና። ስለዚ ኣብ ጎኒ ውድብና ኮይና ብንደልዮ ውድብ ኣብ ጎኒ ኮይና ንምርሽ ኮይና። ስለዚ ዳግምና ተወሊድና ኢና፣ ንሕና ዘይትና ኢና፣ ንዛረብ ኣለና። ኣብ ክልል ኣምሓራ እንኾነሉ ያው ዕድለኛታት ኣይኮንናን ኢና፣ ናይ ድሕሪ ሰዓት ማለት እዩ። ናይ ክልል ትግራይ መፅኦም ከ እናቐለሉ እዮም ነይሮም። እሶም ከ እቲ ናይ ክልል ትግራይ ሸኩዕና እዚ ናይ ሞተር ተሽከርከሪ ናይ ፍቃደኛ ቆልዑ ናይ ዝሓልፈሉ ዝነበርናዮ። እሶም ከ እቲ ናብ ትግራይ ሰዓት ዝነበርናዮ ግዴታ እዩ በቃ። መንገዲ መሳርያ ገና ንሓልፎ ነበርና፣ ወይ መንገዲ ቀይርና ወይ ካልእ መሳርያ ገና ንሓልፎ ነበርና፣ ምስ ሓፀርካ ምዋፍ ነበረ። ያው ሕዚ ግን ደስ ዝብል ብጣዕሚ ደስ ዝብል እዩ። ጅግና ሰራዊት ትግራይ ጸላእቱ ምሉእ ብምሉእ ደምሲሱ፣ መላእ ትግራይ ሓራ ክሳብ ትወጽእ፣ ካብ ህጻን ክሳብ ሽማግለ ኣብ ጎኑ ተሰሊፍና፣ ካብ ንዋትና ክሳብ ህይወትና ንምኽፋል ድሉዋት ኢና ክብሉ እቶም ነበርቲ ወሲኾም ገሊጾም። ህወሓት ወይ ትግራይ ምክልኻል ሰራዊት ኣብ ጎንና ኮይኑ፣ ኣብ መንጋጋና ኮይንና፣ ብዝኒሀና ዓቕሚ ብሰራዊትና ዕጥቂ ስንቂ ንቐብለዮም ኢና። ሕዚ ጸላእትና ሕምሽሽ ኢሎም ካብ ዝጠፍኡ ኣብ ጎኒ ሰራዊትና ሎጂስቲክ ይኹን ብዝኾነ፣ ኩሉ ዙርያ መዳይ ኣብ ጎኒ ሰራዊትና ኮይንካ ደጀን ህዝብና ኮይንካ ደጀን ህዝቢ ደጀን ይሓዘ ውሽጢ ጸኒዑ ይኹን ደጀን ምክልኻል ሰራዊትና ኮይንና ኣብ ጎኒ ኮይኑ ኩሉ ሰብ ወሰን እዩ። ኣብዚ ዝኾነ ይኹን ጅብ ምኹና ይኹን እንጀራ ምኹና ይኹን ክዳን ብምባል ይኹን ኣብ ጎኒ ሰራዊት እዩ። ኣብዚ ቃልሲ ተጀሚሩ ክሳብ ዝውዳእ ኣብ ጎኒ ሰራዊት ምዃኑ ክዛረብ ይኽእል። ኣነ ሎማዓንቲ ኣብተን ቦታ ኣብ ክልተ ጎል ኣኽበለ ማይ ውዕሉ ማለት እዩ። እኽሊ ማይ ኣይኮነ፣ ብወንትና እውን ንሕግር ኣለና። እኽሊ ማይ ሰራዊት 200 እዩ። እቲ ኣብ ዘለትና ምግቢ ናኸትና ንሓድር ኣለና። ዝበሃል ግምት ኣሎ ማለት እዩ። እቲ ኣዴታትና ኸዚ ዘለዎን ዘለዎ ሽሮ ሎማዓንቲ 300 ኩንታል ኣብ ሰራዊት ማለት እዩ። ኣይጆኹም በሉትና ይብለዋ እኖታትና ኩልና። እዚ ተደርገ ብጣዕሚ ደስታ መዓኸል ማለት እዩ። ዝተፈብረኸ ሓበሬታ ተታሊሎም ዝነበሩ ወገናት እቲ ከባቢ ናብ ልቦም ተመሊሶም ኣብ ጎኒ ብልሒ ጫፍ እቲ ጀግንነት ሰራዊት ትግራይ ክስለፉ ከም ዝግባእ ነበርቲ ወረዳ ራያ ዓዘቦ መልእኽቶም የመሓላልፉ። ሓለዋትናን ድሕንነትናን ብቕልፅምና ትግራይ ትስዕር። ወኪል ድምፂ ወያነ ትግራይ ካብ ከተማ መኾኒ። ካብ ትግራይ ወፃኢ ኣብ ዝነብሩ ተጋሩ ብፋሽስቲ ኣብይ ኣሕመድ ይፍፀም ዘሎ ቅትለትን ማእሰርትን ማሕበረሰብ ዓለም ጠጠው ንኸብል ዓለም ለኸ ማሕበረሰብ ምሁራን ተጋሩ GSTS ፀዊዑ ኣሎ። GSTS ኣብ ዘውፅኦ መግለፂ ፋሽስቲ ኣብይ ኣሕመድ ኣብ ቀረባ እዋን ኣብ ልዕሊ ተጋሩ ብዕሊ ምፅናት ዓሌት ንክፍፀም ጎስጓስ ካብ ዝእወጅ ንድሓር ብስሩዕን ማሕበራዊ ሚድያን ኣብ ተወለድቲ ትግራይ ዘነፃፀረ ሰፊሕ ዝኾነ ዓለታዊ ጎስጓስን ወፍሪ ፀለመን እናካየደ ከም ዝርከብ ኣመልኪቱ ኣሎ። በዚ ዝተለዓለ መንግስቲ ፋሽስቲ ኣብይ ኣሕመድ ምስ ኣባላት ስለያን ድሕንነትን ውልቀ መላኺ ኢሳያስ ኣፈወርቂ ብምውዳድ ካብ ትግራይ ወፃኢ ኣብ ዝነብሩ ተጋሩ ተራእዩ ዘይፈልጥ ቅትለት፣ ማእሰርቲ፣ መጭወይትን ምግፋዕን እናፈፀመ ከም ዝርከብ ዓለም ለኸ ማሕበረሰብ ምሁራን ተጋሩ ኣፍሊጡ ኣሎ። ኣብ ዝተፈላለዩ ከባብታት ኢትዮጵያ ዝነብሩ ተጋሩ ብመንነቶም እናተረኣዩ ይእሰሩን ይጋፍዑን ከም ዘለዉ፣ ንብረቶም ድማ እናተዓፀወን እናተዓሸገን ከም ዝርከብ ዝሓበረ እዚ ዓለም ለኸ ማሕበረሰብ ዛጊድ ብዓሰርተታት ኣሽሓት ዝቑፀሩ ተጋሩ ነዚ ዕላማ ኣብ ዝተሃነፁ ከም ኣዋሽ ኣርባ ዝበሉ መዳጎኒ ማዕኸናት ከም ዝተኣሰሩ ሓቢሩ ኣሎ። ከምኡ እውን ካልኦት ብኣሽሓት ዝግመቱ ተጋሩ ተኣሲሮም ናብ ኤርትራ ከም ዝተወሰዱ GSTS ገሊጹ ኣሎ። ባይቶ ጸጥታ ሕብረት ኣውሮፓን ኣብ ኣዲስ ኣበባ ዝርከቡ ዲፕሎማሰኛታትን ፋሽስቲ ኣብይ ኣብ ልዕሊ ተጋሩ ይፍጽሞ ዘሎ ማእሰርትን ግፍዕን ጠጠው ንከብልን ነቶም ብመንነቶም ጥራሕ ዝተኣሰሩ ወገናትና ብዘይ ምንም ቅድመ ኩነት ንኽፈትሖምን ጸቕጢ ንኽገብሩ GSTS ጸዊዑ ኣሎ። ሃገራት ቻይናን ሩስያን ኣብ ጉዳይ ትግራይ ሒዘንኦ ዘለዋ ኣሉታዊ መርገጺ ደጊመን ንኽሪኦኦ ጻውዒት ቀሪብለን ኣሎ። ኣብ እንግሊዝ ዝነብሩ ተጋሩ ቻይናን ሩስያን ህዝቢ ኮነ ኢልካ ክጠሚ ምግባር፣ ምዕማጽ ደቂ ኣንስትዮን ጥሜት ከም መሳርሒ ኲናት ምጥቃምን ጉዳይ ሉዓላውነት ሃገር ዘይኮነስ ጉዳይ ሰብኣውነት ምዃኑ ተረዲኤን ኣብ ትግራይ ዝፍጸም ዘሎ ጨፍጫፍ ደው ይበል ዝብል ቅዋም ማሕበረሰብ ዓለም ክድግፋ ዝጽውዕ ሰላማዊ ሰልፊ ኣብ ከተማ ለንደን ኣብ ዝርከባ ኤምባሲታት ሩስያን ቻይናን ተኻይዱ ኣሎ። ኣብዚ ዛዕባ ዘዋደድናዮ ጸብጻብ ኣሎ፣ ከም ዝስዕብ ክነቕርበልኩም። Russia! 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 Do not support! Do not support! Do not support! Do not support! Genocide! Genocide! In Tigray! In Tigray! ኣብ ትግራይ ዝተፈጸመ ቅሉዕ ምጽናት ዘርኢ፣ ምዕማጽ ደቂ ኣንስትዮ፣ ጥሜት ከም መሳርሒ ኲናት ተጠቒምካ ህዝቢ ክሃልቅ ምግባርን ዝተኸልከለ ኬሚካል ኣብ ልዕሊ ንጹሃት ዜጋታት ምጥቃምን ሓዊሱ ኩሎም ኣብ ልዕሊ ትግራይን ተጋሩን ዝተፈጸሙ ግፍዕታት ማሕበረሰብ ዓለም ብሓደ ቃል ክኹንኖምን ዓገብ ክብልን ጸኒሑ። ይኹን እምበር ሓደ መርገጺ ሒዙ ናብ ተግባራዊ ስጉምቲ ንምእታው ግን ዕንክሊል ክብል ይረኣይ። ናይዚ ቀንዲ ምኽንያት ድማ እቲ ረዘንቲ ጉዳያት ዓለምና ይምልከቱኒ እዮም ዝብልን ዘትዩ መፍትሕታት ብምቕማጥ ውሳነታት ዘሕልፍን ሴኩሪቲ ካውንስል ትካል ውድብ ሕቡራት መንግስታት ዓለምና ዋላ እኳ ጉዳይ ትግራይ ኣልዒሉ ብቕሉዕን ብዕጽውን ብተደጋጋሚ እንተዘተየ ኣብ ሓደ ምርድዳእ ክበጽሕ ግን ዘይምኽኣሉ እዩ። ናይዚ ቀንዲ ምኽንያት ድማ ሃገራት ሩስያን ቻይናን ድምጺ ብድምጺ ናይ ምስዓር መሰለን ወይ ድማ ቬቶ ፓወረን ተጠቒመን ጉዳይ ትግራይ ምስ ኣሜሪካ ንዘለወን ምትፍናን ሓደ መወራረዲ ዛዕባ ብምግባር ኣንጻር ሓሳባት ኣሜሪካ ደው ምባለን እዩ። እዚ እቲ ዓለም ዝፈልጦ ምኽንያት ዋላ እኳ እንተኾነ፣ እተን ሃገራት ምኽንያትና እዩ ኢለን ዘቐምጥኦ ግን ኣብ ሉዓላዊነትን ውሽጣውን ጉዳያት ኢትዮጵያ ዓለም ኢዳ ክተእቱን ቅዋም ክትሕዝን የብላን ዝብልን ከም ምኽንያት የቕርባ። ነዚ ዝተረድኡ ተጋሩ ነበርቲ ሃገረ ዩናይትድ ኪንግደም ድማ ኣብ ከተማ ለንደን ኣብ ዝርከቡ ኤምባሲታት ሩስያን ቻይናን ብምኻድ ኣብ ልዕሊ ዜጋታትካ ጥሜት ከም መሳርሒ ኲናት ምጥቃምን ኣብ ልዕሊ ደቂ ኣንስትዮ ዜጋታትካ ባዕዳዊ ሰራዊት ዓዲምካ ክዕመጻ ምግባርን ጉዳይ ጥሕሰት ሰብኣዊ መሰላት እምበር ጉዳይ ሉዓላዊነት ሃገር ኣይኮነን ብምባል ሃገራት ሩስያን ቻይናን ነዚ እናፈለጣ ጸማም እዝኒ ዝሃብኦ ዓንቃጽ መርገጺ ደጊመን ክርእየኦን ጨፍጫፍ ትግራይ መዕለቢ ክረክብን ብምጽዋዕ ዓው ኢሎም ድምጺ ህዝቦም ኣስሚዖም እዮም። Russia! You must stop the genocide in Tigray! You must stop the genocide in Tigray! We need justice! We need justice! Stop supporting dictators! Stop supporting dictators! Stop supporting dictators! Stop supporting dictators! ኣብቲ ኣብ ኣፍ ደገ ኤምባሲታት ሩስያን ቻይናን ዝተሳለጠ ሰልፊ ተቓውሞ፣ ኣብ ዝተፈላለዩ ከተማታት ዓባይ ብሪታንያ ዝነብሩ ተወለድቲ ትግራይ ናብ ከተማ ለንደን ብምትእኽኻብ ዘሳለጥዎ ሰልፊ ተቓውሞ እንትትኸውን፣ ኣብ ሰልፊ ዝተሳተፉ ወገናት ድማ ዕላማ እዚ ሰልፊ ኣመልኪቶም ዝስዕብ ርእይቶ ሂቦምና እዮም። ብዛዕባ ኣብ ትግራይ ዝግበር ዘሎ ጨፍጫፍ ኣመልኪትና ኢና ሰለማዊ ሰልፊ ወፂና። እቲ ናይቲ ሰለማዊ ሰልፊ መልእኽቲ ድማ ኣብ ትግራይ ዝግበር ዘሎ ዘርኢ ምንፃት፣ ኣብ ትግራይ ዝግበር ዘሎ ኣዴታትን ህፃውንትን ዝዕመፃ ዘለዋ፣ ብዛዕባ እቲ ሁማኒታርያን ኣክሰስ ከይገብር ኮነ ኢልካ ጥሜት ንክህሉ ኣብቲ ዓዲ ናይ ምግባር፣ እዚ ድምፅና ክነስምዕ፣ እዚ ድማ ናብቲ ናይ ራሻ ኤምባሲና ናይ ቻይና ኤምባሲ ዘኺደና ምኽንያት፣ እዚኣቶም ኣብቲ ናይ ሕቡራት መንግስታት ኮይኖም በቲ ናይ ቮት ዓቕሞም፣ በቲ ናይ ቮት ክስታዮም ተጠቒሞም ድምፂ ከይስማዕ ስለ ዝገብሩ ዘለዉ፣ ካልኣይ ክርእይዎ፣ ካልኣይ ሓሳቦም ንክቕይሩ ክንገብሮም ኢና ከይድና ነርና፣ ሰለማዊ ሰልፊ ጌርና። ከምቲ ኩላህና ንፈልጦ፣ ራሻ በቲ ዘለዋ ናይ UN ፓወር ተጠቒማ ወይ ከዓ ሓይሊ ተጠቒማ፣ ናይ UN ውሳኔ ንኸይግበር እንዳተቃወማ ጸኒሐን እየን። ክልቲኤን ዓዲ ህንዲ እውን ኣላቶ፣ ግን ብዝበለጸ ራሽያን ቻይናን ብኣጥቢቐን ክቃወማ ጸኒሐን እየን። እቲ ምኽንያት ዝህብኦ ድማ፣ መጀመርያ ነገር እቲ ኲናት ዝካየድ ዘሎ ናይ ውሽጢ ዓዲ እዩ። ናይ ውሽጢ ዓዲ እዩ። ካልኣይ ድማ ጣልቃ ክንኣቱ ይደልን፣ ጣልቃ እንተኣቲና ድማ እቲ ዘሎ መንግስቲ ናይ ኢትዮጵያ መሪሕነት ዘሎ መንግስቲ ክዳኸም እዩ፣ እንተተዳኺሙ ድማ ኢትዮጵያ ክትባታተን ዝብል መርገፂ ሒዘን እየን ዝቕፅላ ዘለዋ። እንተኾነ ግን ንሕና ድማ ነቲ ዝብለኦ ዘለዋ ተቃዊምና ኣብ ጎንና ጠጠው ንኽብላ ኢና ሰላማዊ ሰልፊ ክንገብር ከይድና። እቲ ሓደ ምኽንያት፣ ናይ እዚ ኩሉ ብሽሓት ዝቑጸራ ናይ ደቂ ኣንስትዮ ዓመፅ፣ ጥሜት ዝካየድ ዘሎ ኣብ ትግራይ፣ ዓመፅን ብጭካኔ መቕተልትን ምስቲ ልኡላውነት ዘራኽቦ ነገር የብሉን፣ ሓሶት እዩ ኢልና ንኽንዛረብ ኢና ከድና። ካልኣይ ድማ ኢትዮጵያ ትባታተን፣ ብባዕዳዊ እንዳምጻእኻ፣ ባዕዳዊ ኣምጺእኻ፣ ምስ ኢሳያስ፣ ምስ ባዕዳውያን ተሓባቢርካ፣ ብካልኦት ብዩናይትድ ኤሚሬትን ብሶማሌን እንዳምጻእኻ ንናይ ባዕልኻ ህዝቢ ክትጭፍጨፍ ከለኻ እዩ ዓዲ ዝባታተን ንኽንብሎም ኢና ከድና። ኣብ ኢትዮጵያ ትግራይ ጥራሕ ዘይኮነስ ካልኦት ቦታታት እውን ከም በዓል ኦሮሞ፣ ከም በዓል ቤሻንጉል፣ ቅማንት እውን ተጨፍጭፎም እዮም። ስለዚ ኣብ ውሽጢ ዓድኻ ንህዝብኻ ባዕልኻ እንተጨፍጭፍካ እዩ ዓዲ ዝብተን። ሓደ ካብቶም ዝብትኑ ኮነ ኢሎም ዘልዒሎም ዘለዉ ድማ ኢሳያስን ባዕሉ ኣብይን እዮም። እንዳተሓባበሩ ምስ ካልኦትን ምስ ዘለዉ ምስ ናይ ደገን ናይ ውሽጥን ጸላእቲ ተሓባቢሮም ዓድና ብጥሜትን ህዝቢ ሰሪሑ ከይበልዕን ዝበታትኑ ዘለዉ ንሳቶም እያ ንኽንብሎም ኢና ከድና ንራሻ። እዞም ርእይቶ ሃብቲ ከም ዝበልዎ፣ ትግራይና መሊኣ ሓራ ክሳብ እትወጽእ፣ እቲ ኣብ መፈለምታ ኲናት ትግራይ ዝነበረ ናህርን ሕራነን ተጠናኺሩ ክቕጽል ከም ዝግብኦን፣ ተረኺቦም ብዘለዉ ዓወታት ከየስተርሓና፣ ድምጺ ህዝብና ንምስማዕ፣ እዞም ከምዚኦም ዝበሉ ሰልፍታት ብስፍሓት ክቕጽሉ ይግባእ ኢሎም ኣለዉ። ንእሽተይ በቲ ዘሎ ዓወት ቁሩብ ከይንደናገር ቁሩብ ስግኣት ኣለኒ። ዓወትና፣ እቲ ዓወት ዘሎ ከም ዘሎ ኮይኑ ተስፋ ሰኒቕና፣ እቲ ቃልስና ንኽንቅጽል እየ ክደፋፍእን ሓቦ ጌርና ክንቅጽልን እየ ኣነ መልእኽተይ ከሕልፍ ዝደሊ። እቲ ቃልስና ጀሚሩ ደኣ እምበር ኣይተዓወትናን። ዓወትና ኣብ ሽትኡ ንኽንበጽሕ ንሕና ኢና ክንቅጽሎ። ስለዚ ከይንድቅስ ዝብል መልእኽቲ እየ ከመሓላልፍ ዝደሊ። ከይንድቅስ ሓደራኹም። እቲ ዓወት ምስ ተረኸበ ፌስታታት፣ ሙዚቃታት ናይ ምግባር፣ ናይ ታሕጓስ ኢና ዘለና። እቲ ምሕጓስ እኳ ሕማቕ ተዘይኮነ፣ ግን ብዙሕ ዝቐርየና ነገር ኣሎ። ከምቲ ናይ መጀመርያ ዝነበርናዮ፣ እቲ ንገብሮ ነበርና፣ ኣብ ሶሻል ሚድያታት ንጽሕፎ ነበርና፣ ኣብ ፌስቡክ፣ ኣብ ትዊተር ዝግበር ነበረ፣ ቁሩብ ይዝሕትል ኣሎ። እዚ ምዝሕታል ድማ ንዓና ከገርሀና እዩ። ድምጽና ክነስምዕ ኣለና፣ ለይትን ቀትርን ድምጽና እስካብታ ንደልያ ቦታ፣ እስካብታ ዝነበረት ትግራይ ትበሃል፣ እታ ዝነበረት ቅድሚ ሕጂ፣ እታ ትግራይ እታ ዓድና እስካብ ኩላ ነጻ ስኣ ትወጽእ ድምጽና ክነስምዕ ኣለና። ንየብ ደቡብ ገና ዘይወጸ ሰብ ኣሎ። ኣብ በዓል ኮረም ዝግበር ዘሎ ጭፍጨፋ፣ ዝግበር ዘሎ ብሽም ትግራዊ ዝቕተል ዘሎ ክንደይ ነገራት፣ ኣብ በዓል ምዕራብ ዝግበር ዘሎ ጭወያ፣ ዝግበር ዘሎ መቕተልቲ ብዙሕ ነገር እዩ። ኣብ በዓል ኢሮብ ዝግበር ዘሎ ጭካኔታት ዝግበር ዘሎ ብዙሕ ነገር እዩ ዝቐርየና። ሕጂ እውን ደጊመ ደጋጊመ በጃኻትኩም ቃልስና ገና እዩ ተጀሚሩ እዩ ዘሎ እምበር ገና ኣይተወደአን። Supporting genocide in Tigray! China! China! Stop supporting Abiy Ahmed! እዚ ኣብ ከተማ ለንደን ዝተሳለጠ ሰላማዊ ሰልፊ ብኣሰናዳኣይነት መኸተ ትግራይ ዩኬ፣ ኔትወርክ መናእሰይ ተጋሩን ማሕበር ደቂ ኣንስትዮ ትግራይን ብሓባር ዘሰናድእዎ እዩ። ሃለዋትናን ድሕንነትናን ብቕልጽምና፣ ትግራይ ትስዕር። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸኣ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ናብ ካልኦት ዜናታትና ክንሰግር። ፋሽስቲ ኣብይ ኣሕመድ ካብ ትግራይ ወፃኢ ኣብ ዝርከቡ ተጋሩ ከም ብሓዱሽ ዝጀመሮ ጽዑቕ ወፍሪ ማእሰርቲ ብዝኸፍአ መልክዑ ከም ዝቐጸለ ቢቢሲ ሓቢሩ ኣሎ። እዚ ኣብ ልዕሊ ተጋሩ ይፍጸም ዘሎ ጽዑቕ ወፍሪ ማእሰርትን ግፍዕን ብፍላይ ኣብ ከተማ ኣዲስ ኣበባ ተራእዩ ብዘይፈልጥ ደረጃ እናተኻየደ ከም ዝርከብ፣ ተጋሩ ብበዝሒ ኣብ ዝነብሩለን ከባብታት እታ ከተማ ሲቪል ብዝተኸደኑ ኣካላት ጸጥታን ድሕንነትን እቲ ፋሽስታዊ መራሒ እናተፈጸመ ከም ዝኾነን እቲ ዜና ኣመልኪቱ ኣሎ። ሰላም ዝተባህለት ነባሪት ካብ ቀረባ መዓልትታት ንነዘ ተደጋጋሚ ምንግልታዓትን ማእሰርትን ከም ዝበጽሓን ሓዋ ብዘይ ኣግባብ ከም ዝተኣሰረን ብምግላጽ፣ ቅድሚ ኣርባዕተ መዓልቲ ሓወይ ምሳሕ እናበልዐ ሃንደበት መጺኦም ሓይልታት ጸጥታ ኢና ኢሎም ወሲዶምዎ፣ ኣበይ ከም ዝኣተወ ኣይንፈልጥን፣ ብወረ ግና ኣዋሽ ኣርባ ኣሎ ሰሚዕና ኣለና፣ ሃንደበት መጺኦም እዮም ገፊፎም ዝወስዱ ኢላ ኣላ። ከምዚ ዝበለ ተርእዮ ኣብ ኩሉ ስፍራታት እታ ከተማ ከም ዘጋጠመ፣ ተጋሩ ዘንቀሳቕስዎም ትካላት ንግዲ ከም ዝተዓሸጉን ወነንቶም ከም ዝተኣሰሩን ኣካላዊ ማህሰይቲ ከም ዝበጽሖምን እቲ ዜና ኣመልኪቱ ኣሎ። ሰለስተ ኣሕዋታን ሓሙሽተ መሓዙታን ከም ዝተኣሰርዋ ዝሓበረት ሄለን ዝተባህለት ካልኣይቲ ነባሪት ድማ፣ መለለይ መንነት ሪኦም ናይ ትግራይ ኮይኑ ምስ ዝረኸብዎ እናጋፍዑ ወሲዶምዎም። ሕጊ ኣሎ ኢልና ከይድና፣ ሕጊ ኣይተቐበለናን፣ መሊስና ንእሰር። ካልእ ተሪፉ ብትግርኛ ክነውግዕ እንተሰሚዖምና ከም ሌባን ጥርጡርን ኢና ንረአ ብምባል ብሕርቃን ተዛሪባ ኣላ። ምኽትል ከንቲባ ከተማ ኣዲስ ኣበባ ኣዳነች ኣበቤ ኣብቲ ዝሓለፈ ሰሙን ምስ ሰበ ስልጣን እታ ከተማ ኣብ ዝነበረን ኣኼባ ኣብ ልዕሊ ተጋሩ ስጉምቲ ንኽውሰድ ጎስጓስ ክገብራ ከም ዝተሰምዓ ጸብጻብ ቢቢሲ ሓቢሩ ኣሎ። ብኻልእ ወገን ፋሽስቲ ኣብይ ኣሕመድ የካይዶ ዘሎ ምዕጻው ትካላት ተጋሩ ኣጠናኺሩ ቀጺሉሉ ኣሎ። ንብረት ተጋሩ ዝኾኑ ጥራሕ ካብ ኣናእሽተይ ድኳናት፣ ኣብያተ ምግብን ክሳብ ዓበይቲ ትካላትን ሆቴላትን ብሓይልታት ጸጥታ ፋሽስቲ ኣብይ እናተዓጸዉ ከም ዝርከቡን ወነንቶም ድማ ግዳያት ማእሰርትን ዝተፈላለዩ ግፍዕታትን ከም ዝኾኑ ተፈሊጡ ኣሎ። ኣብ ኣዲስ ኣበባ ካብ መንጎ እቶም ዝተዓጸዉ ትካላት ኣብ ቦሌ ክፍለ ከተማ ዝርከቡ ሃርሞኒ ሆቴልን ካሌብ ሆቴልን ከም ዝርከብዎም ኣዲስ ፎርቹን ዝተብሃለ ጋዜጣ ጸብጺቡ ኣሎ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብርና፣ ዘይሃስስ ብጸለሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ እንትዕገት፣ እነሰግሮ ብብልሓት፣ እነሰግሮ ብዓቕሊ። ዛጊድ ዝረኸብናዮ ዓበይቲ ዓወታት ዓቂብና መላእ ትግራይ ካብ መንጋጋ ጸላኢ ሓራ ንምውጻእን ብሰንኪ ወረርቲ ዝዓነወት ትግራይና ድማ ዳግም ንምህናጽን ኩላትና ክንረባረብ ይግባእ ኢሎም ኣለዉ ተጋሩ ነበርቲ ሃገረ ስዊድን። እዞም ነበርቲ ነዚ ዝበሉ ድምፂ ህዝቦም ንምስማዕ ኣብ ከተማ ጎተንበርግ ኣብ ዘሳለጥዎ ዋዕላ እዩ። ነዚ ዋዕላ ኣመልኪትና ዘሰናዳእናዮ ጸብጻብ ድማ ከም ዝስዕብ ኣዋዲድና ክነቕርቦ ኢና። Tigray vill ha fred! Tigray vill ha fred! Tigray vill ha fred! ዛጊድ ብዝረኸብናዮም ገዘፍቲ ዓወታት ዓጊብና ፈታሕታሕ ክንብል ዘይኮነስ፣ ነቲ እንሓስቦ ኣጠቓላሊ ኩለመዳይ ዓወት ትግራይ ስንቂ ኮይኖም ከገልግሉናን ፍረ ቃልስና እናስተማቐርና ዝያዳ ተሰጣጢምና ንምቅላስ ክሕርነና እዩ ዝግባእ ይብሉ ተወለድቲ ትግራይ ነበርቲ ሃገረ ስዊድን። እዞም ነበርቲ ነዚ ዝበሉ ኣብ ከተማ ጉተንበርግ ድምፂ ህዝቦም ንምስማዕ ኣብ ዘካየድዎ ሰላማዊ ሰልፊ እዩ። ኣብ ትግራይ ዝካየድ ዘሎ ምጽናት ዘርኢ ደው ይበል፣ ተስፋሕፋሕቲ ምልሻ ኣምሓራን ሰራዊት ባዕዳዊ ወራሪ ኢሳያስ ኣፈወርቅን ካብ መሬት ትግራይ ጠቕሊሎም ይውፁ፣ ስልኪ፣ ባንኪ፣ መብራህትን ኢንተርኔትን ግልጋሎት ክጅምር ይግባእ ዝብሉን ካልኦትን ድማ ቀንዲ መልእኽቶም እዩ። Tigray vill ha fred! Stoppa! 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 Folkmordet! Folkmordet! In Tigray! In Tigray! እዞም ሰልፈኛታት ሓየት ሰራዊት ትግራይ ዛጊድ ብዘመዝገቦም ዓወታት ኣዝዮም ከም ዝተሓበኑን እዚ ናይ ሕዚ ወለዶ ምስ ሰብ ተመክሮ ኣያታቱ እናተዋደደ ዝፍጽሞም ዘሎ መስተንክራዊ ስርሒታት ናብ ኣጠቓላሊ ዓወት ክሳብ ዝበጽሑ ቃልሶም ኣሕይሎም ከም ዝቕጽልሉ ይዛረቡ። እዚ ንገብሮ ዘለና ሰላማዊ ሰልፊ ዓለም ክንድቲ ዝኣክል ዝሰምዐና እኳ እንተዘይኮነ ግን ሕብረትና ሓደ እዩ። ካልኣይ እውን ዓለም ጎዲሉና ዘሎ ናይ ምዕፃውን ቁጠባን ካልእ ናይ ምድኻም ስትራቴጂ ዓለም ሓደ ክሰምዕ እዩ። ተዓወትና ብዙሕ እዩ፣ ግን ብዙሕ ነገር ከም ዝተርፈና ኢና ኣሚንና ዘለና። መንግስትናን ህዝብናን ካብዚ ንላዕሊ ሒዝና ከም ንቃለስ ኢና ንኣምን። ትግራዋይ ሕጂ እውን ኣብ መትከልና፣ ፅባሕ እውን ኣብ መትከልና እዩ ማለት እዩ። ስለዚ ከምኡ እዞም ኣብ ዘለዉ ኣሕዋት ነቲ ዘለዎም ሓይሊ ብናህሪ እዮም ክቕፅልሉ። ከም ንቕፅሎ ርግፀኛ እየ ማለት እዩ። ትግራይ ክትዕወት እያ። ትዕወተሉ ምኽንያት ከዓ ኣብ ፈቖዶ ሽንጥሮ ጎቦ በረኻ ዝቋስሕ ዘሎ ትግራዋይ ጥራሕ ከይኮነ፣ እታ ነብሳ ከም ዓውዲ ኲናት ገይሮም ዝፃወቱላ ዘለዉ ትግራዋይ ጥራሕ ከይኮነ፣ ኣብ ዳያስፖራ ዘለዉ እውን ትግራዋይ ለይትን ቀትርን ይቃለስ ኣሎ እዩ፣ ይኳሻሕ ኣሎ እዩ። ኩልና ተሓባቢርና ትግራይ ክነዕውታ ኢና። ትዕወት እውን ኣላ እያ። Functioning normal in Tigray. Tigrayans all over Ethiopia and mainly in Finfinne, Addis Ababa has been ethnically arrested, profiled, harassed, fired from work and arrested. Ethiopian Airlines even denied Tigrayans from traveling by looking at their local ID. For media consumption, the Ethiopian government said እዚ ሕዚ በፂሕናዮ ዘለና ናይ ዓወት ምንቅስቃስ ብጣዕሚ ዘሐጉስ እዩ። ኣነ ሓሳበይ ንምግላፅ ድልቕ ኢሉኒ እኒኦ፣ እንታይ ኢለ ክናገር ከም ዝኽእል። ብዝኾነ ኣብ ተጋሩ ክንበሃል ከለና እቲ ታሪክ ሰብ ቅያ ኢና፣ ሰብ ታሪክ ኢና ክንብል ከለና ብታሪክ እዩ ንንገረና ነይሩ። ሕዚ ግን ኣጋጣሚ ኮይኑ እቲ ታሪክ ናይና ምዃኑ ብተግባር ንዓለም ለመስከረናሉ ሰዓት እዩ እዚ። ኣረጋጊፅና ኢና። ፀሓይ እዩ ማለትስ ኩሉ ነገራት ትፈልጥዎ እዩ። ግን ሕፅር ኣቢለ ማለትስ ዝበለፀ ናብ መልእኽቲ ምሕላፍ እንድዩ በቲ ልርድኦም ቋንቋ ብስእንስካ ተባሂሉ እዩ። ኣነ በዛ ዝኽእል ኣብ እንግሊዝኛ ንእሽተይ ክምኩር እሞ ንእሽተይ ሓንሳብ ነጫወቶም ብትግርኛ ካብኡ ናብ ንኸዶ ንኽእል ማለት እዩ። ካብ ትግራይ ወፃእ ዘሎ ዳያስፖራ ትግራዋይ ፀላእቲ ህዝቢ ትግራይ መሊኦም ክሳብ ዝቕበሩን ሙሉእ ዓወት ትግራይ ክሳብ ዝገሃድን ብርሱን ወነን ብዝተወደበን ቃልሱ ሓይሉ ክቕፅል እውን ፃውዒቶም ኣቕሪቦም ኣለዉ። ኣብዚ ዘለዎ ኩርናዕ ኩሉ ትግራዋይ በታ ዝጀመራ ብኣ ክቕፅል ኣለዎ። ኣብ ሕጂ እንድሕር ተንበርኪኽና ግን ኣደዳ ፀላእትን ኣደዳ መፍቶን ኮይና ከነሰርሕ የብልና። ፀላእትና መሊእና ናይ ምቅባፅ ዓቕምን ሓይልን ጉልበትን ኣለና። ሕጂ ኢና ክንቅፅሎ ንኽእል። እንተተዘናጊዕና ግን ዳግማይ ናብ ዘይንወፅእ ዓዲ ክንኣቱ ምዃንና እዚኣ ኩሉ ሰብ ክፈልጣ ክእል። ዓወት ንሓፋሽ! ትግራይ ትስዕር፣ ደጋጊማ ትግራይ ትስዕር። ኣሜን። ሓጎሰኩም ሓጎሰና። ቃልስና ግን ገና እዩ ጀሚሩ እምበር ኣይተወደአን። ዓድና ካብዞም ፀላእቲ፣ ካብዞም ፀሊኦም ከጥፍኡና ዝብሉ ኣውፂእና ሰላም ጌርና ክነዕውታ ኢና። ብኢኮኖምን ብኩሉን ክነዕውታ ኢና። ብሓደ ኮይና፣ ብሓደ ኮይና ንትግራይና ትዕወት። ኣጆና፣ ኣጆና። ኣምሓራ ሚሊሻ፣ ኣምሓራ ሚሊሻ፣ ለኛ ትግራይ፣ ለኛ ትግራይ። ኤርትራ እስከ ስርዳተን፣ ኤርትራ እስከ ስርዳተን፣ ለኛ ትግራይ። ሃለዋትናን ድሕንነትናን ብቕልጽምና፣ ትግራይ ትስዕር። ኣብ መወዳእታ፣ ፋሽስቲ ኣብይ ኣሕመድ ንወድዓዊ ጸገማት ኢትዮጵያ ከም ዘይርዳእን ነታ ሃገር ድማ ኣብ ከቢድ ቅልውላው ከም ዘእተዋን ተሓቢሩ ኣሎ። ብሰንኪ ድኹም ኣመራርሓ ፋሽስቲ ኣብይ ኣሕመድ ኢትዮጵያ ናብ ከቢድ ቅልውላው ከም ዝኣተወትን ንሱ ግና ንከተማ ኣዲስ ኣበባ ኣብ ምምልኻዕን ኣብ ወጻኢ ሃገራት የተዓርቕ ኣለኹ እናበለ ግዜኡ ከም ዘጥፍእን ዴይሊ ሜል ጸብጺቡ ኣሎ። ብተወሳኺ ፋሽስቲ ኣብይ ዕሉል መላኺ መራሒ ከም ዝኾነን ሰፊሕ ዝኾነ ማእሰርትን ግፍዕታትን ከም ዝፍጽምን እቲ ዜና ሓቢሩ ኣሎ። ፕሮፌሰር መራራ ጉዲና ኣብ ዝኾነ ቦታ ተሸኺሉ ዝተረፈ እዩ ዝመስለኒ። ሕዚ ከም ዝጠፍአ ቆልዓ ኣብ ማእኸል መገዲ ኮይኑ ዕኒኒ እናበለ ዘርእዮ ባህሪ እዩ ዘንጸባርቕ ዘሎ። ከምዚ ዝበለ ቆልዓ ድማ ናብ ድሕሪት ክምለስ ኣይኽእልን፣ ምኽንያቱ ካበይ ከም ዝመጸ ኣይፈልጥን፣ ናብ ቅድሚት ክስጉም እውን ኣይኽእልን፣ ናበይ ከም ዝኸይድ ስለ ዘይፈልጥ ብምባል ብዛዕባ ኩነታት ፋሽስቲ ኣብይ ከም ዝተዛረቡ እቲ ዜና ሓቢሩ ኣሎ። መራሕቲ ተቃወምቲ ውድባት ኢትዮጵያ ንፋሽስቲ ኣብይ ፈጺሞም ከም ዘየኽብርዎን ገለ ደገፍቱ ግና ከይሓነኹ መራሒና ንኻልኣይ ግዜ ሽልማተ ሰላም ኖብል ክወሃቦ ይግባእ ዝብል ግርምቢጥ ዝኾነ ዘረባ ከም ዘስምዑን ዴይሊ ሜል ኣመልኪቱ ኣሎ። እምበኣርከስ ዝኸበርኩም ተመልከትና ንሎሚ ዘዳለናልኩም ዜናታት ኣብዚ ወዲእና ኣለና። ብኻልኦት ተመሳሰልቲ ዛዕባታት ተመሊስና ክንጋነ ኢና። ክሳብ ሽዑ ሰላም። ሓለዋትና ንድሕንነትና ንብቕልጽምና፣ ትግራይ ትስዕር።